ምስ ኣቦይ ምስ ኣደይ፣ ምስ ማማ ሽኮር፣ ኣቦይ ባባ ሽኮር፣ ምስ ኣሕዋተይ ተመሊሰ ኣለኹ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽአ እኒአኹ። ንሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምስሕኹም ዝናነይና ደስ ዝባሎ ቪድዮታት ሒዘልኩም መጽአ እኒአኹ። ሓደሽ ፒሱት ኣለኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትርስዑ። እዚ ቪድዮ ዝስመችኩም ላይክ ላገርኩም ጀምሩ። ሓት እስኪ ንኸላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛብ ዘላ ሓንቲ ዜና እኒያ። እስኪ እታ ዜና ሪና ንመለስ ኣሕዋት። ቀዲምና ከም ዝረኣናዮ 12 ሃገራት ንኤርትራ ወሲኽካ ማለት እዩ ንዝመጽእ ዘሎ 4 ዓመታት ንኣሜሪካ ንኸይኣትዉ ዶናልድ ትራምፕ ሙሉእ ሙሉእ ናይ ቪዛ መስርሕ ሳስፐንድ ከም ዝገበሮ ርኢና ጸኒሕና። እዚ ግን እቲ ምኽንያት እንታይ ከም ዝኾነ ድማ ኣብዚ ብዝርዝር ወፂኡ ኣሎ ማለት እዩ። ሎማዓንቲ ዘ ዋይት ሃውስ ከም ዘውፅኦ መሰረት እንተ ደኣ ኮይኑ እቲ ቀንዲ ምኽንያት ንኤርትራውያን ሲቲዘንስ ንኣሜሪካ ንኸይኣትዉ ቪዛ ዲናይ ዝገበሮም ምኽንያት ኤርትራውያን መበቆል ዘለዎም ሰባት ወይ ኤርትራውያን ዜግነት ዘለዎም ሰባት ኣብ ውሽጢ ኣሜሪካ ዝቕመጡ ዝኾነ ይኹን ክሪሚናል ሪከርድስ ነዚ ደረጃ እዚ ከብፅሕ ዝኽእል ዝገበርዎ ከም ዘየለን ምስ ክሪሚናል ሪከርድስ ዝተተሓሓዘ ነገር ከም ዘይኮነን እውን ገሊፆም ኣለዉ። ኮይኑ ግን ኣብ ዝሓለፈ ዓመታት መንግስቲ ኤርትራ ካብ ውሽጢ ዩናይትድ ስቴትስ ኦፍ ኣሜሪካ ይኹን ካብ ካልኦት ሃገራት ንኽምለሱ ተባሂሎም ዝነበሩ ስደተኛታት ይኹን ወይ ኣብታ ሃገር ዝጸንሑ ሰባት ንኸይቅበል ሪጀክት ከም ዝገበረ ስለ ዝኾነ እዩ። ስለዚ ንሱ ዘስዓቦ ድማ ናይ B1 ከምኡ ድማ B2 ቪዛ ኣብ ውሽጢ ዩናይትድ ስቴትስ ሬት ኦቨርስቴይ ዝገበሩ ኤርትራውያን ከባቢ 20.9% ከም ዝበጽሕ እውን ተራእዩ። ንሱ ጥራይ ዘይኮነ እውን ኣብ ዝሓለፈ ኣዋርሕ ወፂኡ ከም ዝነበረ መሰረት እንተ ደኣ ኮይኑ ካብ ስዊዘርላንድ ክምለሱ እዮም ዝተባሃሉ 200 ዝበጽሑ ኤርትራውያን መንግስቲ ኤርትራ ክቕበሎም ከም ዘይክእል ኣብ ዝተነገረሉ ሰዓት ንሱ እውን ኣተሓሒዙ ይመጽእ ዘሎ ማለት እዩ። እስኪ ኣሕዋት እቲ ሓበሬታ ከምቲ ዙርያኹም ወይ ዝመስል እስኪ ሓሳብኩም ኮመንት ላገለጽኩም ብልበለጸ እስኪ ንቐጽል። እስኪ እዚ ከዓ ፍቕሮም የቕንድ ይልበሃል እንታይ ይልበሃል ዝሓት እስኪ ንርእዮ እዚ ቪድዮ እሞ። ወይ ጉድ ወይ ጉድ ኣሕ። ሲንግል እስኪ ኣሕ በሉ። ሲንግል ኣሕ ኢልኩም እስኪ ከምኡ ጻሕፉለይ። ወይ ጉድ። እሺ፣ እሺ፣ ፍቕርኩም የስምረልኩም እዞም ኣሕዋትና። እስኪ ሓሳብኩም ኮመንት ላገለጽኩም ብልበለጸ ንቐጽል። ኮስቱመይ ኤስ፣ ረጀይ ኤስ፣ ሽመይ ኤስ፣ ኩሉ ናተይ ኤስ። ማለት? እዋ፣ ናትኩ ጉዳይ እዩ። ካርማ ዝብል፣ ወላ ኮስቱም ኤስ ትገብሪ? ኖ፣ ኮስቱም ናተይ ኤስ ኣይኮነን። ንእሽተይ። ኤስ ትገብሪ? ንእሽተይ ኮስቱም ናተይ። ኤስ ክንደይ? 38 ማለት እኮ እዩ። 38 ናይ ኮሉ ኮስቱም ናተይ። ነይ፣ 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 ነይ። 36 እዩ። 30። ቆልዓ ተበላሽያ እኒኣ ሓተ። ሰገን ሓፍትና ከምቲ ትሪእዋ ዘለኹም ተበላሽያ እኒኣ። ኣብ ጽቡቕ ኩነታት ኣይኮነን እኒኣ። ኣይንሕዘላ ኢልና። እስኪ ኣብዚ ከዓ ክጽሊ ከለኹ ዝመጹኒ ሓሳባት። ኦይ፣ እዛ ሞኒካስ በቃ ኮይንዋ ድዩ ሃላይ ኮይና ክትነብር? ዋዕ፣ እንታይ መዓት እዩ ወደይ። እታ ቅድም ተጎንቢሓ ዝነበረት ጓል ከዓ ክሽኩር መዓት፣ ውኡ ሃምቦ። ኦይ፣ ኣታ ፈጣሪ የቕለለለይ። እንታይ ደኣ ኣሎ ኸዚ ወዲ ሓምቢር ገጹ ከይረኣየና በቃ ዕድሜ ሙሉእ። ዋይ፣ እዚ ሚክስ ብሎክ ዶ ክገብሮ? ኦ፣ እታ ሰበይቱ ከዓ ንሱቕ ኢላ እንድያ ተሸግረኒ ኮይና። ብሎክ ክገብሮ እየ፣ ብሎክ ክገብሮ እየ በቃ። እቲ ጎግል ኣካውንተይ ክዓጽ እየ ዴታ። ሕጂ ደኣ ኸብ ፕሮሰስ ሰሊጥካ ኢሎም ትዝድውሉ ኣብዚኣ እንከለዉ። ዘገርም እዩ ነይሩ። ሶሻል ሚድያ ብጣዕሚ ኢና ንጉዳእ። ሙሉእ መዓልቲ ስክሮል እናገበርካ ትውዕል፣ ትጽሊ ከለኻ ቤተክርስትያን፣ በቃ እዞም ሓሳባት እሶም ይመጹልካ ናብ ርእስኻ ማለት እዩ። መድሃኔዓለም ኣቦይ ሎማዓንቲ ምናምን ኢልካ ትጅምር ተለኻ፣ ሞኒካ ትመጸካ ናብ ርእስኻ። ወይ ጉድ፣ ተበላሽና ኢና እኒና ኣሕዋት። ሞይተ ክሳብ መወዳእታ ራእይዋ። ኣነ 7 ዓመተይ ሓዳር ዘይብለይ ሎሚ ሓዳር ገይረ ሰብ ቀኒኡለይ ዝበልዋ ዝበላ ደራፋይ። ኣብዚኣ ክንደይ ዓመተይ ኢና ቤተክርስትያን ብዙሕ ተመላሊሰ ዘይፈልጥ ኣብዚኣ ጀሚርና። እቲ ቀሺ ካብዚ ነቲ ገንዘብን ገለመለን ንኹሉ ክምክም ኢሎም ዓዲ እንግሊዝ ይኸይዱ። ካብ ዓዲ እንግሊዝ ካብ ሕጂ ካናዳ ድዩ ዋላ ኣሜሪካ ኣትዩ። ኢለከ ከምዚ ኢለ ድዩ ብሃይማኖት ከይደ ኣኸለዉ። ትም ኢልካ ቢራኻ እንዳሰተኻ በስመ ኣብ ወልድ መንፈስ ቅዱስ ኣሐዱ ኣምላክ ኢልካ። ካብ ጸጉሪ ዘይብላ መርዓት፣ ካብ ጨው ዘይብላ ገዓት፣ ካብ ዓይንን ዘፍጥጣ፣ ካብ በትሪ ዘዋጣውጣ፣ ካብ ክዳን ሚሊታሪ፣ ካብ ናይ ኣባላት በትሪ፣ ካብ ጉያ ብቐትሪ፣ ካብ ፈለን ምቁጽጻር፣ ካብ ብነት ምንጽጻር፣ መሓረና ጋብር ጨጓር ኢልካ ምድቃስ ሓይሽ። እስኪ ኣብዚ ከዓ ወዲ ከተማ፣ ናይ ከተማ። ኣይትነቒሓ ሰብ፣ ጠላም እንተኸድኪ፣ ኣለቕን ሰብ፣ ብዙሕ ንኢደኪ፣ ወረት ዘይሃበ። ንዓኺ እዩ ትሰምዕ ኣለኺ ዲኺ? ንዓኺ እዩ። ከተማ ምስኪን። እሺ፣ ንቐጽል እስኪ። ሎም መዓልቲ ኸኣ ናይ ሙዚቃ ፒየሳ ናብኡ ከነብሎ። ግርማኻ ተባዕታይ ሰገን ክንደይ ትፍቶ። ተባዕታይ ሰገን ኢላቶ ማለት ሰገን እዚ ኩሉ ንፈልጦ ሰገን ኣይኮነን። እውይ ሰገን። እንታይ ሓጂ ኣፕዴት ገይሮሞ ድዮም? ስማዕኒ ምስ ሰገን እንታይ ጽልኢ ኣለካ እዩ ዝኻ? ምብጻሕኒ እኳ እዩ። ፍጥረት እግዚኣብሔር ከኣ ግርማ ኣለዎ። ኣብ ነዊሕ ባለታ ኮን ይኸድ እዩ መቸም። ታሕቲ ኮመንት ዘለኹም ነግራማት ሰባት እዮም። ኣግራብ እኳ ተዓኒደን ነቒጸን ኩለን ከም ከማይ። ናይ ሰማይ ኣግራብ ተዓኒደን። ዋዕ! እንታይ ትብሊ? ከመይ ምዃን ከኣ እያ? ምስ ዘሎ ኩነታት ወላ ስግረ ዶብ ጀሚረን ወላ ኾና። ላስት ታይም ቸክ ዝገበርክዎ ኣግራብ እንቀሳቐሳ ኣይነበራን። ተቐይሩ ክኸውን ይኽእል እዩ፣ እንታይ ትብል ኣለኻ? ከመይ ተቐይሩ ይኮን እቲ እዋን? ኩለን ክጸልኣኻ እዩ ድሌተይ፣ በይነይ ከፍቅረካ ካብ ዓለመይ። ኩለን ክጸልኣኻ፣ ኩለን ክጸልኣኻ። ዋ! ሓንሳብ፣ ሓንሳብ። ሓንሳብ፣ ና። ብሳይንስ መራገጺ ዘለዎ ጭብጢ ህቡብ እንተዘይኮንካ ወይ ካልኦት ኣዋልድ ዘይደልያኻ እንተኾይነን ዘይተባሃጊኻ ትቑጸር። 100%። ክንደይ ጉዳይ ድዩ ኢድና ፋሕ ኢሉ ብሰንኪ መሓዛ። መሓዛ ኣፕሩቭ ስታምፕ ስለ ዘይሃበቶ መዓት፣ ክንደይ ውራያት ድዩ ፋሕ ኢሉ? ግደፎ እንዳ እንታይ ሕጂ ቁስሊ ሰብ ተንግት ገለ ምውጋእ ገለ መለ። 7 ዓመት ሲንግል ተሕለፍካያ ብዘይ ዝኾነ ሓንቲ መሓዝ ሓንቲ ወላ ሓንቲ ሓንቲ ኩለን ሽዑ ክኸበኻ እየን። That's is very weird ግን ብቕልጡፍ መስርሕ እንታይ እሞ ንገብሮ? እሺ፣ እንታይ ኢልኩም ላታይ? ፋራ እወ። ሚኩ ወይ ኣነ ፋራ ድየ? ስልኪ እምበይ ጸጉሪ ኣልክዒ ዋላ። እሞ እንታይ ደኣ ትኾን ዘረባ ናትካ ንዓይ ደይርዳእኒ ዘሎ? ኣይተረደእኪ ብዙሕ ሕዚ ዝተናገርኩ። ናይ ናትካ ናይ ኣበሃላልኻ ናትካ ኣይተረዳእኒ ንዓይ እምበር ዘረባኻ ብትግርኛ ተረዲእኒ። ኣበሃላልኻ ግን እንታይ ማለት እዩ ኣይተረዳእኒ። ኩት ማለት እዩ። ሚስጥር ኢለስ፣ ዝፍለጥ ነገር ንኣብነትስ፣ ሚስጥር ክነግረኪ ኢለክስ እሺ ኢልክንስ፣ ዲኒ እዩ እኮ ስምኪ ኢለኪ። ኹትማ ድዩ? ኹትማ። እንታይ እዩ ኹትማ? እንታይ እዩ ኹትማ? ኹትማ ደኣ ትኾትመለይ ኣለኻ? እሄ፣ ይትረበኪ ኣለኹ። ኖ፣ ኖ። እምባእ። ዲኑ ፋራ፣ ዲኑ ፋራ፣ ዲኑ ፋራ መሊኦማ፣ ደስ ይበልካ። ወይ ዲኑ፣ እስኪ እዚ ኸዓ ንጽምዶ ክንብል ክንጸምም ኢና ደቂ ዓበይቲ። ንስኻ ከ እንታይ ኢኻ ነይርካ ኣጎይ? ኣነ? ሓመሳ። ሓመሳ፣ ዋይ፣ ረይደይ። ብልቀጥዕ ደንጫት ኣነ ርእሰይ እኮ ሽከርኪሮምኒ እዮም። እንታይ እዩ ሓመሻ? ሓመሳ። ሓመሳ ይበሃል። ያ፣ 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 ያ። ምሕምባስ። ንምሕማስስ ምሕምባስ። ምሕምባስ። ዋ፣ የቒሪሪ ግና ኢሉ እግዚኣብሔር። ንሕና ምሕማስ ኢና ንብሎ። ኩሉ ዳኣ ሓደ እኮ እዩ። እዎ፣ ሓደማ ሓደ እዩ። ምንም ክንስማዕማዕ ለይንኽእል ቋንቋ። ሕዚ እንታይ ድዩ? ኣብ ትግራይ ኣብ መቐለ ልዝረብ ልንገር ቋንቋና ናይ ኤርትራ ቋንቋ ምንም በቃ ምንም ክስማዕማዕስ ይኽእል እዩ። ምንም ክጋነል ይኽእል ነገር እዩ። በቃ ኣነ እንደ ግራ እየ ሓደ ሓደ ግዜ ናይ ዘረባ ለ ትሰምዑ ኣለኹም ኢኹም ኢለ ተስፋ ይገብር። እሺ፣ ናፅር እስኪ። ዘየድልየካ ምዝራብ እንታይ ሳዕቤን ኣለዎ ወዲ ጀበሊ? ምናልባት እቶም ዘየድልዮም ዝዛረቡ እንድዮም ዝፈልጥዎ። ወዲ ጀበሊ። እሺ፣ ናፅር ሰብ ናብ ሰቡ። ኣቤት ጣዕመ። እንኳዕ ሓጎሰካ። ሓጎስ ይሃብካ ጣዕመ። እወ፣ እቲ ጎበዝ ናይ ዓድና፣ እቲ ዘይድፈር፣ እቲ ስየ፣ እ? እቲ ክንዲ ኩሉ ወሲድክዮ። እዋ፣ መንከረይ ሽኮር፣ ብጣዕሚ እየ ዝፈትዎ። መራ። ኪዲ። መራ ሕሉ። ኣንቲ እንታይ ኢኺ ሕሉ ሕሉ ተብዝሒ? ቆልዋን ስዋ ኣብሊዑ ድዩ ኣዕሽኩ? ያ፣ ስዋ ብጣዕሚ እየ ዝፈቱ ጣዕመ። ስዋ መንከረይ ኣስትዩኒ ነይሩ። ስዋ ፈቲኽዮ? ብጣዕሚ። ወለከ። ስዋ ኣስቲኻ ዝፍቶ ተኾይኑ ደኣ፣ ኣንተ ነዛ ደይ ዶ ጥመቑለይ ክብላ? እ? ኦኬ፣ ኖ ፕሮብለም። ኣነ ኸኣ ንባባ እየ ሒዘ ይመጽእ። ንሕና ብኽስቲ ዋይ ንስተ፣ ንስኺ ምጽእ እሞ ቅምቢል ክትኸዲ። ግድን፣ ግድን ክመጽእ እየ። መዓስ እሞ ክመጽእ? ዋ፣ ስዋ እኮ ምጸመቕናዮ። ግን ዓስቢ ንረኽበሉ ዲና እዩ ዘረባ እምበር፣ ስዋ ደኣ ጭርባሕ ጭርባሕ ምበልናዮ ጽባሕ ወላ። ያ፣ ግድን ከኣ እምበር። ባናና፣ ላይካ፣ ላይካ ኤንድ መለ ገለ ኩሉ ሒዘልካ ክመጽእ እየ። ስወል፣ ስወል ዲያና ሓፍተይ። ኣቦይ ኣደይን በበይኖም ጸሎቶም ይብሉ። ከምዚ እኮ እዩ እንጂ። ኣነሲ ካብቲ ንመንክር ዝቐረብኩሉ መዓርስ ኣጥዕምና ዲኺ ንብለኪ ኣለና። ያ፣ መዓር ዳ ባባ ወዲዎ እንድዩ። ኣይተረዳይ። ወይለ፣ ወላ ኣቦኹ እንድዩ ዝወስድ? ያ፣ ንዓይ ከማን ዘይተርፈለይ። ኣይ፣ ጻዕዳ ሽኮር፣ ጻዕዳ እንታይ ኣለኪ? ናጻ። ጻዕዳ እኮ ኢኺ። ኣንቲ፣ እንተ ክትዝርግሐላ እንዳ። ስዋ ምስ ሰተኻስ ጓል ኢኻ ትደሊ ንብለኪ ኣለና። ኦኬ፣ ገርል ፍሬንድ ደሊኻ? እንታይ ጸገም ኣለዎ? ደቂ ዓድኻ ኣለዋኻ እንድየን። ደቂ ዓድና ፍሬኖ ባህሊ ዘለወን እየን። ከማኺ ንፉሳት ኣይኮናን። እሞ ሰላም መሓዛይ ኣላትካ። ንዓኺ ይደልዩ። እንታይ እንዳገረደት ትመጽእ? ዓርኪ ሰባር ነቓዕ። ሰብ ጸውዕለ ተበልኩስ በዓል በለስ። ያ፣ ብጣዕሚ ሓወይ፣ በለስ ብጣዕሚ እየ ዝፈቱ። በለስ ባምጸለይ። ክማለልክ ዶ? እዎ። ሕራይ ክማለልክ። ኪድ በል። እሞ ብሩኽ ምሸት በል ብጣዕሚ ሓወይ። ሰላም ምሸት። ኣብ መርዓኻ ኣይትትረፍ ኢኻ። ሕራይ፣ ሕራይ፣ ኣይተርፍን እየ። ብሩኽ ምሸት ብጣዕሚ ጥዒሙሉ። ዘይርዳእ። ጥዕናኻ ሓሉ። ሓንቲ ዘይርዳእ እንታ? ኣይ፣ ከመይ ኢላ እያ ታቢላ? ከም ፍንቅልቅል ኢላ ከምዛ ፈልፂ። ከቢድ እዩ። ከቢድ እዩ። እሺ፣ ንቐጽል። ጋይስ፣ ሓደ ሓውና እንቋቑሖ ምስ ቅራፉ ኣብ ጸብሒ የእትይዎ ኣሎ። እታ ቪድዮ ምርኣይዋ ናይ ሕቡሽ ኮመንት ከም በልኩም እየ። እሺ። ወላዲት የብለካ ኣለኹ፣ ራእያ፣ እዚኣ ኣላ፣ እዚኣ። ሸይፍ፣ ሸይፍ። ወላዲት። ኣታ ሓሴ መሲልዎ ማታ፣ ወላዲት የራእዮ፣ ከይቀረፈ እትይዎ። ኣታ እንታይ እዚ? ኣነ ብህይወተይ ምሉእ ከም ዝርኢ ኣይፈልጥን እየ። ኣብዚ ከዓ በስመ ኣብ። ገዲፎ ከይዱ። ወላዲተይ፣ ገብራይ፣ ገብራይ ሕሙም። ኣታ፣ ኣታ ናበይ ኢና ክንጠፍእ ኣልካ ኣታ? ውይ። ህዝቢ ይመሃረሉ፣ ወላዲተይ፣ ኣብኡ ከሎ እትይዎ። ከምዚ ከዓ ኣሎ ሰብ። መዓት እንቋቑሖ እኮ እዩ፣ በቃ 12 እንቋቑሖ ምስ ደርሆ ኣያ እዩ ተሰሪሓ ተባሂላ። ሸሞንተ በሊዕዎ እንዲ ኸይዱ። ተባዕታይ ጸብሒ ግን በዚ ኣጋጣሚ እተን ሓራሙ ከማን ከምዚ ይሰርሓን። ካብ ናይ ሎሚ ኣጉዋላት ገብረየ። ን20 ዓመት ናብ ክሽነ ገጹ ከይኣቱ ኣጉዶ። ኣንታ ጢሕና ዶ ነስራሕ ኢኻ ካብ በሃል። ደቂሱ ከሎ መተርኣስ ጌርካ ዓፊንካ ቅተሎ ከይባዛሕ። ኧረ። ኣነ ዘይተረድኣኒ ግን እንታይ ግበር ትብልዎ ኣለኹም? ቀሪፉ እንተእትይዎ ደኣ ፍርፍር እንዲኸውን። ሓቁ መን ዘቕረፈልኩም ደኣ ክትበልዑ ደሊኹም? ወይ ሕቡሽ። ንሱስ ሰሪሑ ኸይዱ። ምቕራፍከ ንምንታይ ኣጸገመካ? እስኪ ኣሕዋት፣ እቲ ቪድዮ ከምቲ ዝረኣኹሞ እዩ ዝመስል። ንቐጽል እስከ ናብ ቪድዮና፣ ኣብዚ ከምዚ እኒኣ ናይ ነሽነሽ ቪድዮና ንሪኣ። ከመይ ሓዲርኩም? እንታይ ዝበሃል ዘሎ እታ? እንታይ ዝበሃል ዘሎ? ሎሚ ሕጽር ሕጽር ዝበለ ዜና ሒዝናልኩም መጺና ኣለና። ላይክ ኣይትረስዑ፣ ሰናይ ምክትታል። እናሰተና። I love it, I love it። ሎሚ ኣዛራቢ ዘሎ ናይ ትራምፕ እዩ። ሕጂ እውን ትራምፕ እንታይ ገይሩ ኣሎ ምስለኩም? ንዜጋታት 12 ሃገራት ናብ ኣሜሪካ ከይጓዓዙ ዝእግድ ሓድሽ ሕጊ ኣውፂኡ ኣሎ፣ ሓድሽ ኣዋጅ ማለት እዩ። ገለ ካብተን ሃገራት ከዓ ኤርትራ፣ ሱዳን፣ ሶማልያ፣ የመን፣ ሊብያ፣ ኣፍጋኒስታን ገለ እየን ዝርከብአን። ዝገርመኒ ንዓይ ትራምፕ ኣብ ምርጫ ክወዳደር እንከሎ ብዙሓት ኤርትራውያን ኢኹም ትመርፅዎ ነይርኩም። ክሳብ ሕጂ ናብ ስልጣን ካብ ዝመፅእ ግን ንኤርትራውያን ስደተኛታት ብፍላይ ዝሕግዝ ወላ ሓንቲ ነገር ኣይገበረን። ኣብይ ኣሕመድ እውን ትማሊ ኣብ ዝገበሮ ኢንተርቪው ብዙሕ ኣፅዋራት ይእክብ ከም ዘሎ፣ እታ ሃገር ትምዕብል ከም ዘላ ገለ ብዙሕ ዘረባ ተዛሪቡ። ናቱ ኢንተርቪው እውን ኣገዳሲ ኣሎ። ካልእ ኣብ ቲክቶክ፣ ኣብ ፌስቡክ፣ ኣብ ኢንስታግራም ገለ ሓፂር ሓፂር ቪድዮ ዝዝርግሓልኩም ኣነ ኣብ ሓፂር ሓፂር ዘዘናግዕ ክኸውን ኢሉ እየ። ቆቁም ነገሩ ግን ኣብ ዩቱብ ስለ ዘሎ ብዝተኻእለ መጠን እስከ ኣብ ዩቱብ ኣቲኹም ሲ ሳብስክራይብ ግበሩ፣ ንዓይ ከዓ ሓግዙኒ። ከምዚ ናይ ትራምፕን ናይ ኣብይ ኣሕመድን ምሉእ ትሕዝቶ ኣብ ዩቱብ ኣቲኹም ረእዩ። እሺ፣ እስኪ ኣብ ናይ ነሽነሽ ዩቲዩብ ብደንብ ብዝበለፀ ኣቲኹም ትርእይዎ ኢኹም ኣሕዋት። እስኪ እዚ ከዓ ናይ መጨረሻ ቪድዮታትና ክኾኑ ሓደ ሓደ ቪድዮታት ኣለዉ። ካብቶም ቪድዮታት ብዛዕባ ሲልቫና ሓፍቲ ናይ ገዛ ምስ ፋሚሊ ተራኺበ ገዛ ኣትየ ትብለና ኣላ። እስኪ ንርእዮ እቲ ቪድዮ። ተመሊሰ ኣለኹ ምስ ስድራይ፣ ምስ ኣቦይ፣ ምስ ኣደይ፣ ምስ ማማ ሽኮር፣ ኣቦይ ባባ ሽኮር፣ ምስ ኣሕዋተይ ተመሊሰ ኣለኹ። ኩሉ እቲ ሃፕን ዝኾነ ከዓ ላስት ዊክ በቃ ንኣምላኽ ሂበዮ ኣለኹ። በቃ ኢደይስ ንኣምላኽ ሂበዮ ኣለኹ። እቶም ሰባት ከምኡ ዝገበሩ ኣምላኽ ይሓግዞም። ኣነ ከምዚ ኣይገብርን እየ፣ ከምዚ ኣይገብርን እየ። ቱ ማች እያ። እንቋዕ ኣምላኽ እንታይ ከም ዝኾነ፣ ኣብዛ ነብሰይ እንታይ ከም ዝኾነ ይፈልጥ እዩ። ንኣምላኽ ሂበዮ ኣለኹ። ኮርተ ከይድ፣ ገለ ከይድ፣ ከምዚ ኣይገብርን፣ ከምዚ ይገብርን። ንኣምላኽ ጥራይ ሂበዮ ኣለኹ። ኢደይ ንኣምላኽ ሂበዮ ኣለኹ። ካብ ኮርት ከይድካ ከምዚ ምግባር፣ ገንዘብ ከፊልካ ናብዚ ምዝራብ፣ ናብዚ ፖሊስ ምዝራብ፣ ገለ ምዝራብ፣ ገለ ምዝራብ ኣይሓይሽን እዩ። እስኪ ኣሕዋት፣ እቲ ቪድዮ ከምቲ ዝሪእኹሞ እዩ። እስኪ ኣብዚ እኒኣ ሓፍትና ከዓ ብጣዕሚ ለሕዘነትኒ ቪድዮ እያ። ናይ ኣዲኣ መቃብር እያ እናኣልሸት ነይራ። እስኪ እታ ቪድዮ ሪእናያ ንመለስ ኣሕዋት። ያ። ናበይ ኣላ ናይ ኣደይ? ናይ ኣደይ ኣበይ ኣላ? ማማ። ኣበይ ኣላ? እንታይ መስለኩም ነብሲ መዋቲት እንድያ። ኣነ ዓደይ መፅየ። ግን ነብሲ ሓላፊት እያ፣ ግዜ ሓላፋ እዩ። ስለዚ በጃኹም እንድሕር ስድራኹም ወይ ወለድኹም ብህይወት ኣለዉ ትረኸብዎም። ከም ወላዲ ዝመስልዎ ወላዲት ዝገብረኒ እንዲ ዓባይ ኣደይ ከዓ እግዚኣብሔር ይመስገን እነተዓበየ ነይሩ ግን ወላዲት ዝገብር በቂ። እስኪ ኣሕዋት ናይዛ ሓፍትና ቪድዮ ከምቲ ዝሪኦኹሞ እዩ ዝመስል። ጽንዓት ያኺ ኣጆኺ ማለት ሕዚ ሞት ዘሎ ነገር ኢና ፈጣሪ እሞ ብጣዕሚ ከቢድ። እዛ ሓፍትና ከምቲ ዝበለቶ ወለድኹም ብጥዕና ተሃልዮም ከይድኹም ረይዎም፣ ከይድኹም ቼክ ገርዎም እያ ትብለላ። ዓብዪ መልእኽቲ ኣሕዋት። እስኪ ሓሳብኩም ብዛዕባ እዚ ነገር እዚ ሓሳብኩም ኮመንት ላገለጽኩም ንቐጽል እስኪ ቪድዮና ኣሕዋት። እስኪ ኣሕዋት ኣብዚ ኸዓ ናይ ለጉቢባ ቪድዮ ኢና እስኪ ሪና ንመለስ። እንታይ ምበልኩማ ጋይስ? ህይወትኩም መጽሓፍ ነይራ ተትኾን ኣርእስታ ትሓትት ኣላ ዝሓፍትና። ኣነ ናተይ ክነግረኩም፣ ህይወተይ መጽሓፍ ነይራ ተትኸውን ማለት እዩ ኣርእስታ ተመክሮን ተስፋን ምበልኩዋ ነይረ፣ ወይ ከዓ ተስፋን ተመክሮ ማለት እዩ። እስኪ ናትኩም ከዓ ክንሰምዕ በብሓደ ፕሊስ ተገዲስኩም ጸሓፉ ኣብ ቦታ ኮመንት። እሳይ እስኪ ኮመንት ሓሳብኩም ላገለጽኩም ኣሕዋት። እስኪ እዚ ከዓ ናይ መጨረሻ ቪድዮና ክኾን ህጹጽ ሓበሬታ ህጹጽ ሼር ብምግባር ንተሓባበር ይብለና ኣሎ እዚ ናይ ቪድዮ። ይኣክል ይኣክል ይኣክል። እስኪ ኣሕዋት እታ ቪድዮ ከም ዝበልኩም ኣብዚ እኒኣ ፎቶ እኒኣ። እስኪ ኣሕዋት ናይዚ ሓውና ህጹጽ ሰላም ንዓኹም ክቡራት ተኸታተልትና፣ ብፍላይ ነበርቲ ካምፓላ ዝኾንኩም እዚ ስእሉ ኣተሓሒዝናዮ ዘለና ሓውና ኣብ ከተማ ካምፓላ ከባቢ ካባላንጋና ብዘጋጠመ ሓደጋ ሞተር ሳይክል ጉድኣት ስለ ዝበጽሖ ኣብ ሆስፒታል ዙም ተዓቂቡ ይርከብ። ንመንነት ዝገልጽ ዝኾነ ነገር ስለ ዘይተረኸቦ ዝፈልጦ ሰብ እንተሃልዩ በዚ ታሕቲ ዘሎ ቁጽሪ ይርከቡና፣ 0704 64 99 77። እዛ ብታሕቲ ዘላ ደሞ 07 47 26 91 35። ብዚ ቁጽሪ እዚ እዚ ሓውና እዚ ትፈልጥዎ ሰብ ተሃሊኹም ሜይቢ ተትሕብሩ ብጣዕሚ ደስ በሃሊ ኣሕዋት። እዚ ዘሎ ሓውና ማለት እዩ ብሞተር ሳይክል ሓደጋ ይመስለኒ ኣብ ሆስፒታል ኣትዩ ዘሎ ሕዚ ኣብ መዕቐቢ እኒሆ ሕዚ። ትፈልጥዎ ሰባት ሜይቢ ተሃሊኹም ተትእልሹ ወይ ፋሚሊ ወይ ቤተሰብ ትፈልጥዎ ሰባት ቤተሰብ ተትነግርሉ ምናምናም ብጣዕሚ ሓሪፍ ኣሕዋት። ፈጣሪ ምሕረት ያቦል ዝሓውና። ሓውኹም ሙሉ ብርሃን በርሀ ካብ ካምፓላ ይብለና ኣሎ። እስኪ ኩልኹም ኣብዚ ነገር እዚ ሓሳብኩም ኮመንት ላገለጽኩም ትፈልጥዎ ሰባት ተሃሊኹም እውን ብዚ ቁጽሪ ስልኪ እዚ ደው ኢልኩም ንቤተሰብ ተትነግሩ ብልበለጸ ሓሪፍ እዩ። ወይ ከዓ ኣሕዋቱ ኣብ ደገ ምናምናም ኦር ኣብ ኢትዮጵያ ብቻ ኣብ ሓደ ሓደ ቦታታት ተሃሊኹም ተትሕግዝዎ ብጣዕሚ ሓሪፍ ኣሕዋት። እዛ ስእሊ እዚኣ ተለይቲ ሰሓይተ 10 ምናምን ሰዓታት ገይራ እያ ካብ ፖስት ካብ ልገራ እና ፈጢንኹም ተትሕግዙ ብጣዕሚ ሓሪፍ ኢላ ይሓስብ። ኣነ ሓሳብ እስኪ ኣሕዋት ሓሳብኩም ኮመንት ላገልጹም። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተዝመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።